ዌልካም ክንብልን ኮንግራቱሌሽን ክንብልን ኮይኑስ፣ ብዝበለጸ ከዓኒ እዚ ክቡር ህዝቢ ኤርትራ ክገብሮ ዝቐነየ ስራሕን፣ እዚ ብንእሽቱ እዩ፣ ካልእ ግዜ ብመደብ ንገብሮ ንኸውን እምበር፣ እዚ ኩሉ ዝተበጽሐ ብዘይ ህዝቢ ኤርትራ ኣይምስኮነን። ዋላ ኣብዚ ከለና፣ ዋላ ኣብ ሜክሲኮ ከለና፣ እቲ ናይ ህዝቢ ዝነበረ ሓገዝን ሳፖርትን መቸም እንኳዕ ካባኹም ተፈጠርና፣ እንኳዕ ካብ ህዝቢ ኤርትራ ኮንና እዩ ዘብል። ካብዘን ኩለን ሃገራት ቀዳመይቲ ኮይና ናይ ሲኣይ ቶክ ንክትወፅእሲ፣ ሃፍታማት ገለ ኮይንና ዘይኮንናስ ቅርሺ ዘለዎ 50 ሳንቲም እንዳሃበ እዩ ከምኡ ገይሩ እሞ፣ thank you so much። ሕጂ ከዓ ስኒት፣ እዚ ኩሉ ንህዝቢ ኤርትራ ይግብኦ እዩ እቲ ሞገስን ኮንግራቹሌሽን ምባል። እሞ ስኒት መፅያ ኣብዚ ስፒች ክትህብ እያ እሞ ቅድሚ ምድራራ ንስኒት ዌልካም ክንብላ ኢና። ድሕሪኡ ምስ ተደረረት ኣብ ፀወታ ክንቅፅል ኢና። ኣንፎርቹኔትሊ ከዓኒ ብጣዕሚ ንደልያ ዝነበርና ሎም ምሸት ኣብዚ ክትመፅእ ሌዲ ኬት እያ ነይራ። ግን ጓላ ሓሚማታ ኣብ ሆስፒታል ስለ ዘላ ክትመፅእ ኣይከኣለትን። ግን she sends her love። ሌዲ ኬት ካብ መጠን ንላዕሊ ዝሰርሐት ነዚ ህዝቢ እዚ ሲ ካሊእ እዩ ዝግብኦ እንዳበለት ናይ ኤርትራውያን ኩሉ ነገር ክንፀባረቕ ዝደፍአት እያ እሞ ብጣዕሚ ከመስግና ደሊ። ስኒት ናብ መድረኽ። ከመይ ኣምሲኹም? ከመይ ኣምሲኹም? Thank you so much። ኣብዚ ስለ ዝመጻኹም የመስግነኩም። ላስት ታይም ክወዳደር ክጅምር ከለኹ ክንዲ ምንታይ ነርና፣ ሕጂ ኸዓ ክንዲ ምንታይ ኣለና። It's so wonderful to see you here። ወላ ክብገስ ከለኹ እንተ ደኣ ከምዚ ዘይነበረ ኣብቲ ቢሃይንድ ዘ ስክሪን ኮንኩም ብቮትስ ኣጆኺ ሼር እንዳገበርኩም ኣብዚኣ ስለ ዘብጻሕኩምኒ ከመስግነኩም ይፈቱ። ላስት ታይም ኣብዚኣ ጠጠው ክብል ከለኹ I only had እዚኣ ክራውን ሽዑ ተዋሂበ፣ እዚኣ ሳሽ ሚስ ኤርትራ ዩኒቨርስ ትብል ተዋሂበ። ምስ 130 ሃገራት ኮምፒት ገይረ ከዓ እቲ ፕሮጀክት ናይ ኣእምሮ ስንክልና ዘለዎም ህፃናት ኣቴንሽን ክወሃቦም ከም ዘለዎም ኣድቮኬሲ ሲልቨር ኣዋርድ ዊነር ኮይና ኤርትራ። So ወላ ብዓቢኡ እቲ ክራውን ተዘይ ተዓወተት ኤርትራ፣ this is a good start። ንመጀመርያና ግዜ ኣቲና፣ ንመጀመርያ ግዜና ዝኾነ ኣዋርድ ሬኮግኒሽን ወሲድና ክንወፅእ፣ it's a wonderful result and ብዘይ ብኣኹምን ብዘይ ናይ ኣምላኽ ሓገዝን ኣብዚ ክበፅሕ ኣይምኽኣልኩን። I hope በዚ ኣብዚ ዝበፃሕክዎ፣ it's a proof to the whole world that እዚኣ ሃገር እዚኣስ exists and it's strong. It has beautiful and resilient people. ኣነ ሓንቲ እየ ነይረ፣ ብጀካ እቲ ኣነ ዝገበርክዎ ከዓ ብቮትስ ይኹን በቲ በዓል ኤደን ምሳይ ኣብኡ ኮይነን ዝጎየየኦ፣ ኣብኡ ምሳይ ዝወዓለኦ፣ ኣብኡ ኮይነን ባንዴራ እንዳንበልበላ ፕሬዘንት ዝኾናሲ፣ I hope it's a sign that this is a very strong and resilient population. And I hope and pray that በዚያ ዝገበርክዋ ንእሽተይ ነገር፣ ተስፋ ኣብቲኦም መናእሰይ ዝኾኑ ወይ ከማይ ዝኣመሰሉ መንእሰያት ዘምጻኹ ኣብ ናይ ፋሽን ጥራይ ዘይኮነ ኣብ ዝኾነ ዓውዲ ዝገበርዎ that they're capable፣ ልዕሊ ሰቦም እምበር ትሕቲ ሰቦም ከም ዘይኮኑ፣ በይኖም ከም ዘይኮኑ፣ supportive community ከም ዘለዎም ከዓኒ I'd love to be an example። ኣብኡ ከለኹ ከዓ again thank you ከይበልክዎ ኣብ ዝኾነ ኦኬዥን ክሓልፍ ኣይደልን። Thank you ባባ ስለ ኩሉ ነገር ዝገበርካለይ። I hope ጻማኻ ሓፊስካ ክትከውን። And I hope to continue making you proud and making the whole nation proud and making my younger sister proud as well. Thank you so much. ብመጀመርያ ንክቡር ህዝቢ ኤርትራ ኣብ ሙሉእ ዓለም ዘሎ በዚ ዝረኣኽዎ ዝተዓዘብክዎ ኤርትራዊ ምዃንካ ዝሕብን፣ መመሊሱ ፍናን ዝህበካ ንኹሉ መንእሰይ ኤርትራ ነዛ ሃገር እዚኣ ዝተፈላለየ መድረኽ ኣብ ብዙሕ መድረኻት ኣሎ። ኣብኡ እውን ተሳቲፎም ሃገሮም ዘፀውዕሉ፣ እዛ ሃገር ብብዙሕ መንገዲ ትሓልፎ ዘላ መሰናኽላት መን ምዃና፣ ኣበይ ከም ትርከብ ብኸምዚ ኣጋጣሚታት ጌርና ሃገርና ነፀውዓሉ መንገዲ ተኸፊቱ ስለ ዘሎ ኩሉ በብዝመሰሎ በብመንገዱ ኣብ ዝኾነ መድረኽ ክሳተፍ መፀዋዕታ የቕርብ። ካብኡ ቀፂለ ሙሉእ ህዝቢ ኤርትራ ኣብዚ ኣከባቢ ዘሎን ኣብ ሙሉእ ዓለም ዘሎን ኣብዚ ናይ ጓለይ ስኒት ዝተሳተፈቶ ብድምፂ ምውሃብ፣ ብሞራል ምውሃብ ኩሉ ዝተሳተፉ ካብ ልቢ ብሽመይን ብሽም ጓለይ ስኒትን የመስግን። ኣብ ዝተፈላለየ ኣጋጣሚ ከዓ ኣብ ዝበለፀን ኣብ ዝዓበየን ደረጃ ከዓ ከምኡ ክንሳተፍ ክንሓብር ሓደ ኮይንና ሓደ ዝተጠምረ እንታይ ዓይነት ዓወት ከም ዘምፅእ ብተግባር ኣርኢና ኢና እሞ እዚ ጥምረት እዚ ክቕፅል በዚ ኣጋጣሚ እዚ ይላቦ። ንስኒት ጓለይ ከዓ ቁሩብ ክስታይ ኮይና ኣነ ብኣኣ ሕቡን እየ፣ ሕጉስ እየ። ካብ ብንእሽቶ ኣትሒዛ ኣብ ዝኾነ ዓውዲ ትገብሮ ምንቅስቓሳት ቀዳማይ ኮይና ክትወፅእ እያ ትደሊ። በዚኣ እውን ከምኡ ትፅቢት ነይሩ፣ ግን መስርሕ ስለ ዝኾነ ዝረኣናዮ ትዕዝብቲ ምስታፍና ንባዕሉ ሓደ ዓቢ ዓወት እሞ ዕዉትን ሕጉስን እየ ብኣኺ። Be proud, I am proud of you and thank you for mentioning me. ብጣዕሚ የመስግን። በዚ ንእሽተይ መልእኽቲ እውን ኣብ ዝተፈላለየ ክፍሊ ዓለማት ዘሎ ክንደይ ፈላጥን ምሁርን ህዝቢ ኤርትራ ኣሎ። በብሞይኡ ተጠርኒፉ ዝኾነ መስርሕ እዚ ዓውዲ ተኸፊቱ ዘሎ ናይ ኢንተርነት ድዩ ብሓደ ድዩ መንእሰያት ኣብ ሃገርና ዘለዉ ማዕቢሎም ብዝተፈላለየ ምህዞ እዛ ሃገር እዚኣ ትፅውዓሉ መንገዲ እውን ሕጂ እዋኑ ዝኣኸለ መስለኒ እሞ በብሞይኦም ተጠርኒፎም ኣብቲ ዝዓበየ መድረኽ እዛ ሃገር እዚኣ ትፅውዓሉ። ምኽንያቱስ መስተንክር ዝኾነ ስርሒት እዩ ተሰሪሑ። ነፃ ንክነውፅእ ብዘይ ዝኾነ ይኹን ድጋፍ ናይ ዓለማት ካባና ብተዓፃፀፈን ዝበዝሕ ህዝቢ ዘለዋ ሃገር ስዒርና በይንና ደው ኢልና። እዚ ዓብዪ መስተንክር እዩ። ዓለም ሙሉእ ዘስደመሞ መስተንክር እዩ። ከም ድኻ ሃገር ኮይና ከዓኒ ረድኤት ናይ ዝኾነት ሃገር ኣይድልየናን እዩ። ንሕና ስራሕ እምበር ልመና ክነምህር ኣይንደልና ዝበለት ሃገር ካብ ብዘይካ ኤርትራ ኣብ ዓለም የለን። ኣብ ስትራቴጂክ ቦታ ምህላውና ከዓኒ ዓብዪ ጠመተ ብምህላው ድማ እዚ ኣብ ሰለስተ ዓይነት እዚ ኣብ ጠመተ እትወና። እዚ ሃገርና እውን ሃብታም ብህዝባን ዘለዋ ኣብ ከርሳ ዘሎ ሃብቲ ማዕድናትን ሃብታም ብምዃና ተጠማቲት ገይርዋ ኣሎ እሞ ኩልና ህዝቢ ኤርትራ ሓደ ኮይና ጥምረት ነርኢ እሞ እዚ ተጌርና ከዓ ኣብ ዝለዓለ ጠርዚ ከም ንበፅሕ ዓለማት ዝበፅሖ ከም ንበፅሕ ከዓ ርግፀኛ እየ። በዚ ኣጋጣሚ ዝኽሪ ሰማእታትና ወትሩ ይዘከሩ። ነዚ ንክውን ንክኸውን ዝገበሩ ዘለና ከዓኒ ኣሰሮም ተኸቲልና ሃገርና ነፀውዓሉን ሃገርና ትምዕብለሉን ዝተፈላለየ ዓውድታት ኣሎ እሞ ኣጆኹም ኣጆና። በዚ ኣጋጣሚ የመስገን ንኩሉ ህዝቢ ኤርትራ። Thank you. ኣብኣ ከለኹ ከይረሳዕኳ ሓንቲ ነገር ክብላ ዝደሊ፣ ከምዚ ኢልኩም ምሳይ ክትእከቡ ዝገበረኩም ሓደ ካብቲ ነገራት እቲ ኣብ ሶሻል ሚድያ ክግበር ዝጸንሐ፣ ሜይቢ ጌጋ ዝተገብረ ስራሕ ክኸውን ይኽእል እንድዩ። እሱ ሓደ ካብቲ ዝነኣሰ ፈተና ዝሓለፍክዎ ናብዚ ንምብጻሕ እዩ። And ከምኡ ስለ ዝኾነ፣ ወላ ሜሴጅስ ከፊተ ከርእየኩም እኽእል እየ። ኣብ ግዚኡ ኣይዳ ኣጆኺ ዝበለትኒ፣ ኣብቲ ድብጻሕ ክትበጽሒ ክሕግዘኪ እየ ዝበለትኒ ግዜ ነይሩ። The same thing ዊንታ ኮንግራቹሌሽን ዝበለትኒ፣ ብዛዕባይ ጽቡቕ ነገር ዝተዛረበትሉ ግዜ ነይሩ። ኣብዛ ሰዓት እዚኣ ናይ ሰይጣን ነገር ኮይኑ ስለ ዝተጋገየ ሰብ ምሕረት ከኣ ስለ ዝግብኦ፣ ኣብቲ ካሊእ ግዜ ዝገብርኦ ነገር እውን ሞራለን ከይትንከፋ ምእንቲ እቲ ክግበር ዝጸንሐ ነገር ኣነ ንነብሰይ ስለ ዝደልዮ ንዐን እውን ኣይደልዮን ስለ ዝኾንኩ፣ ምሕረት ክንገብረለን ኣጌስ ኣጆኹም።